ዝርዝራት ዜና። ማሕበራዊ ፍትሒ ዝነገሳ ብልጽግትን ምዕብልትን ሃገር ንምህናጽ ዝካየድ ዘሎ መደባት ልምዓትን ህንጸትን ምዕዋት ተሳትፎ ዜጋታት ዝያዳ ክሕይል ከም ዝግባእ ሚኒስተር ፍትሒ ፈውዝያ ሃሽም ንተሳተፍቲ ፌስቲቫል ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ኣብ ዘካየደቶ ሰሚናር ገሊጻ። ኣብቲ ብ30 ጥቅምቲ ዘካየደቶ ኣብ ህሉው ኩነታት ሃገርን ተራ ዜጋታትን ዘተኮረ ሰሚናር ሚኒስተር ፈውዝያ ብሃገር ደረጃ ዝሰላሰሉ ዘለዉ ስትራተጂያውያን ልምዓታውን ትሕተ ቅርጻውን መደባት ድሕሪ ምዝርዛር፣ ባህርያዊ ጸጋታትና ብግቡእ እናተጠቀምካ ኣብ ረብሓ ዜጋታት ምውዓልን ብውሑስ መንገዲ ናብ ወለዶታት ንምስግጋርን ዘኽእል ሜላታት ተኣታትዩ ይስራሓሉ ከም ዘሎ ኣብሪሃ። ውሕስነት መግቢ ንምርግጋጽ ኣቐዲሙ ዝተሳለጠ ንጥፈታት ሕርሻ ሎሚ ዓመት ብዝነበረ ህጡር ክራማት ተደሚርዎ ብርኩት ምህርቲ ክሕፈስ ትጽቢት ከም ዝግበር ዝገለጸት ሚኒስተር ፎዝያ፣ ምህናጽ ትሕተ ቅርጺ ከዘንቲ ማያት ልምዓታዊ መደባት ዘሐይል ስለ ዝኾነ ቀዳምነት ተዋሂቦ ብሰፊሑ ይትግበር ከም ዘሎ ኣረዲኣ። ሚኒስተር ፈውዝያ ኣተሓሒዛ ዜጋታት ቀዳሞት ተጠቀምቲ ናይቲ ተፈጢሩ ዘሎ ዕድላት ወፍሪ ክኾኑ ብምትብባዕ፣ ትካላት ፍትሒ ኣብ ክብርታት ሕብረተሰብ ተመርኪሰን ንኽሰርሓ ዘኽእል ሕግታት ቆይሙ ኣብ ትግባረ ከም ዝርከብ ሓቢራ። ተሳተፍቲ ሰሚናር ብወገኖም፣ ተጻብኦታት ከይተዓናቐፉ ዝካየዱ ዘለዉ መደባት ልምዓትን ህንጸትን ንምዕዋት ከም ወትሩ ኣብ ጎኒ ህዝቦምን መንግስቶምን ከም ዘለዉ ኣረጋጊጾም። ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሓመድ ዑመር ማሕሙድ ኣብ ዘስምዖ መዛዘሚ ቃል፣ ሓያል ሃገር ንምህናጽ ዝተጀመረ ጉዕዞ ብዝለዓለ ናህሪ ንምቕጻሉ ብሉጻት ክብርታት ሕብረተሰብካን ሰውራኻን ብምዕቃብ ኣበርክቶኻ ክብ ምባል ከም ዘድሊ ኣገንዚቡ። ኣብ ኩሉ መዳያት ተኣምር ዝሰርሕ ዘሎ ጥምረትን ሓድነትን ህዝቢ ኤርትራ ምዕቃብን ምድንፋዕን ናይዚ መድረኽ እዚ እዋናዊ ዕማም ከም ዝኾነ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ዓመታዊ ኣኼባ ኣባላት ህግደፍ ንኡስ ጨንፈር ማእከል ጀርመን ገሊጹ። ኣብቲ ህዝባዊ ግንባር ዋሕስ ህላዌና ኣብ ትሕቲ ዝብል ቴማ ብ26 ጥቅምቲ ዝተኻየደ ኣኼባ ኣቶ ዮሃንስ፣ ሎሚ ዓመት ብዝነበረ ህጡር ክራማትን ኣቐዲሙ ብዝተኻየደ ምድላዋትን ጽቡቕ ምህርቲ ክሕፈስ ልዑል ትጽቢት ከም ዘሎ ብምግላጽ፣ ምስ ኩሉ ተጻብኦታት ኣብ ዲፕሎማስያዊ ንጥፈታት ተመዝጊቡ ንዘሎ ዓወታትን ናይ መጻኢ መደባትን ብዝምልከት መብርሂ ድሕሪ ምሃብ፣ ኣባላት ህግደፍ መሪሕ ኮይኖም ዘሰላስልዎ ዘለዉ ንጥፈታት ኣተባቢዑ። ጸብጻብ ዓመታዊ ንጥፈታት ህግደፍ ንኡስ ጨንፈር ማእከል ጀርመን ዘቕረበ ኣብ ኤምባሲ ሃገረ ኤርትራ ኣብ ጀርመን ወኪል ህዝባውን ኮማውን ጉዳያት ኣቶ ካሕሳይ ተወልደ፣ ኣባላት ንኹሉ ዘጋጠሞም ብድሆታት ብንቕሓት መኪቶም፣ ከም ወትሩ ሓድነቶም ንምሕያል ኣብ ጉዳይ ሃገሮም ንዝገብርዎ ዘለዉ ኣበርክቶን ጻዕርን ክቕጽልዎ ዘኻኺሩ። ብ60 መንእሰያት ኣብ ጀርመን ዝተመስረተ ውዳበ መንእሰያት ህግደፍ፣ ኣብዚ እዋን እዚ 800 መንእሰያት ጠርኒፉ ኣብ ዝተፈላለያ ሃገራት ኤውሮጳ ዋዕላታት የካይድ ከም ዘሎ ዝሓበሩ መንእሰያት ህግደፍ ብወገኖም፣ እዚ ብቐጻሊ ልዑል ውዳበን ተሳታፍነትን ዘርኢ ዘሎ ምንቅስቓስ ንምድንፋዕ ሓላፍነትን ምሕብሓብን ናይ ኩሉ ሃገራዊ፣ ብፍላይ ድማ ናይ ኣባላት ህዝባዊ ግንባር ኣገዳሲ ከም ዝኾነ ኣስሚሩሉ። ከም ኣካል ናይቲ ኣብ ዝተፈላለዩ ከባቢታት ንዝርከቡ ስድራ ቤት ስውኣት፣ ጽጉማትን ዘኽታማትን ብህዝብን መንግስትን ዝግበር ዘሎ ቀጻሊ ሓገዝ፣ ኣብ ንኡስ ዞባ ጎኘ ዝርከባ ኣርባዕተ ዝተለለያ ስድራ ቤታት ንነፍሲ ወከፈን 17 ኣጣል ብምሃብ ከም እተጣየሳ ተጸዋዒ ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ መንእሰይ ግርማይ ገብረትንሳኤ ሓቢሩ። መንእሰይ ግርማይ ኣብ ሓበሬትኡ፣ ሚኒስትሪ ዕዮን ሰብኣዊ ድሕነትን ዝተፈላለየ ማሕበራዊ ጸገማት ዘለዎም ወገናትን ስድራ ስውኣትን ንምሕጋዝ ቀጻሊ ይሰርሓሉ ዘሎ ጉዳይ ምዃኑን፣ ብርክት ዝበላ ስድራ ቤታት ተረባሕቲ ናይቲ መደብ ኮይነን ምህላወንን ብተወሳኺ ኣረዲኡ። ነቲ ሓገዝ ዝረኸቡ ስድራ ቤታት ኣብ ዝሃብዎ ርእይቶ፣ ብህዝብን መንግስትን ቀጻሊ ሓገዛት ክግበረሎም ከም ዝጸንሐ ብምዝካር፣ እዚ ሕጂ ተኻይዱ ዘሎ ብጥሪት ናይ ምጥያሶ መደብ ነብሶም ዝኽእልሉ ባይታ ኣብ ምፍጣር ዓቢ እጃም ከም ዘለዎ፣ ብዝረኸብዎ ሓገዝ ድማ መነባብሮኦም ንምሕያሽ ኣበርቲዖም ከም ዝሰርሑ ኣረጋጊጾም። ኣብ ዞባ ጋሽ ባርካ ዝርከቡ ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ኣብቲ ዞባ ንዘሎ ሰፊሕ ናይ ስራሕ ዕድላት ብግቡእ ብምዝማዝ ናብርኦም ከመሓይሹ ብዝለዓለ ክሰርሑ ከም ዝግባእ ኣብቲ ማሕበር ሓላፊ ክፍሊ ተሃድሶን ዳግመ ምውሃድን ኣቶ ዓንደማርያም ገብረክርስቶስ ኣዘኻኺሩ። ኣብ ንኡስ ዞባ ተሰነይ ምስ ዝርከቡ ኣባላት ማሕበር ኣብ ዝገበሮ ርክብ ኣቶ ዓንደማርያም፣ ማሕበር ኣብቲ ዞባ ንዝርከቡ ኣባላቱ 15 ሚልዮን ናቕፋ ወጻኢ ብምግባር ንገለ ብዓይነት ከጣይሶም እንከሎ፣ ንገሊኦም ድማ ልቓሕ ከም ዝሃቦም፣ ካብዚ እቲ 2.3 ሚልዮን ናቕፋ ኣብ ንኡስ ዞባ ተሰነይ ንዝርከቡ ስንኩላን ኲናት ኣብ ምጥያስ ከም ዝወዓለ ሓቢሩ። መደብ ልቓሕ ዝዓብን ዝስስንን ተለቃሕቲ ኣብ ግዜኦም ዕዳኦም ምስ ዝመልሱ ምዃኑ ጠቒሱ ድማ፣ ፍርቂ ካብቶም ኣብቲ ዞባ ልቓሕ ካብ ዝወሰዱ ኣባላት ማሕበር ዛጊት ዕዳኦም ስለ ዘይከፈሉ፣ እቲ መደብ ከምቲ ዝግባእ ክስጉም ከም ዘይከኣለ ብምሕባር፣ ዕዳኦም ኣብ ሓጺር ግዜ ከጻፍፉ ጸዊዑ። ኣብቲ ዞባ 512 ደቂ ኣንስትዮ ኣባላት ከም ዘለዋ ዝጠቐሰት ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊት ምክትታል ጉዳይ ደቂ ኣንስትዮ ወይዘሮ ኣበባ ትኩእ ብወገና፣ ስንኩላን፣ ይቕሬታ፣ ስንክልና ኣብ ደቂ ኣንስትዮ ድርብ ተጽዕኖ ምዃኑ ብምግንዛብ፣ ማሕበር ንጉዳየን ልዑል ኣቓልቦ ሂቡ ይሰርሓሉ ከም ዘሎ፣ እቲ ጻዕሪ ንኽሰምር ድማ ተራ ሕብረተሰብን ምምሕዳራትን ክዓዝዝ ተላብያ። ኣመሓዳሪ ንኡስ ዞባ ተሰነይ ኣቶ ተስፋኣለም ባህታ ብጊድኡ፣ ተራ ነበርቲ እታ ከተማ ኣብ ምእላይን ምሕብሓብን ስድራ ስዉኣትን ስንኩላንን ብኣብነት ዝጥቀስ ቀጻሊ ምዃኑ ብምሕባር፣ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብቲ ንኡስ ዞባ ውዳቤኡ ኣሐይሉ መደባት ክሰርዕ ኣዘኻኺሩ። ኣኼበኛታት ብወገኖም፣ እቲ ርክብ ኣገዳሲ ብምዃኑ ብስሩዕ ክካየድ ብምዝኽኻር፣ ንመንበሪ ዝውዕል መሬት ክዕደሉን ኣፍራይነቶም ክብ ንኽብል ናይ ሞያ ስልጠናታት ክወሃቦም ሓቲቶም። ኣብ ከተማ ዓሰብ ንዝነጥፉ ሓለፍቲ ዝተፈላለያ ትካላት መንግስቲ፣ ኣባላት ባይቶ፣ ሓለፍቲ ምምሕዳራት ከባቢ፣ መራሕቲ ሃይማኖትን ዓበይቲ ዓድን ንጠንቂ ሳዕቤናትን ኣገባብ ምክልኻልን ሮታ ቫይረስ ዝምልከት ኣስተምህሮ ተዋሂቡ። ሓላፊ ጨንፈር ሚኒስትሪ ጥዕና ኣብ ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረሚካኤል ኣብ ዝሃቦ መግለጺ፣ ዛጊት ብቐንዱ ኣብ ህጻናትን ኣዴታትን ዘተኮረ ሸሞንተ ዓይነታት ክታበት ክወሃብ ከም ዝጸንሐ፣ ኣብዚ እዋን እዚ ድማ ንሕማም ሮታ ቫይረስ ዝከላኸል ተወሳኺ ክታበት ክወሃብ ምዃኑን እቲ ጨንፈር ልዑል ምድላዋት ገይሩ ከም ዘሎን ሓቢሩ። ኣብቲ ጨንፈር ሓላፊ ጥዕና ስድራ ቤትን ኮምን ኣቶ ቢንያም ፍስሃጽዮን ብወገኑ፣ ንጠንቂ ሕማም ሮታ ቫይረስ፣ ምልክታቱን ሳዕቤናቱን፣ ከምኡውን ንምክልኻሉ ክግበር ዘለዎ ጥንቃቐታት ብዝርዝር ኣብሪሁ። ኣቶ ቢንያም ኣብ ኣስተምህሮኡ፣ እቲ ሕማም ብፍላይ ንትሕቲ 3 ዓመት ዝዕድሚኦም ህጻናትን ናይ ምክልኻል ዓቕሞም ዝደኸመን ከም ዘጥቅዕ ብምንጻር፣ እዚ ሕማም እዚ ዝሓዞም ሰባት ልዑል ረስኒ፣ ተምላስ፣ ማያዊ ውጽኣትን ጽምኣት ሰብነትን ዘጠቓልል ምልክታት ከም ዝረኣዮም ብምሕባር፣ ብክታበትን ጽሬት ከባብን ክትከላኸሎ ዝከኣል ምዃኑ ገሊጹ። ኣብ መደምደምታ፣ ዋና ዳይሬክተር ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ሱር ዓሊ፣ ዝተዋህበ ኣስተምህሮ ኣብ ክታበት ሮታ ቫይረስ ንዝጸንሐ ኣፍልጦ ክብ ዘብል ምዃኑ ብምሕባር፣ ነቲ ሕማም ብኣጋ ንምግትኡ ኩሎም ህጻናት ክኽተቡ ነፍሲ ወከፍ ተሳታፊ ኣበርክትኡ ከዕዝዝ ጸዊዑ። ኣብ ዞባ ማእከል ብምትሕብባር ኣባላት ህዝባዊ ሰራዊትን ጨንፈር ረሳሕ ፈሳስን ተዓቢሱ ዝጸንሐ መስመራት ረሳሕ ፈሳሲ ይጽረግን ይጽነግን ኣሎ። ኣብ ክፍሊ ማይ ዞባ ማእከል ሓላፊ ምክትታል ምጽጋንን መስመር ረሳሕ ፈሳሲ ኣቶ ታርቅ ርኣያ ንኤረና ኣብ ዝሃቦ ሓበሬታ፣ እቲ ዝዕመም ዘሎ ስራሕ ነቲ ኣብ እዋን ክራማት ብውሕጅ ኣዕለቕሊቑ ካብ ስራሕ ወጻኢ ኮይኑ ዝጸንሐ ቀዳምነት ብምሃብ ይዕመም ከም ዘሎ ጠቒሱ፣ ኣባላት ህዝባዊ ሰራዊት በብኸባቢኦም ዝተዋህቦም መደብ ንምዕዋት ብንጥፈት ይሰርሑ ከም ዘለዉ ሓቢሩ። ዝካየድ ዘሎ ወፈራ ኣካል ናይቲ ጥዕና ሕብረተሰብን ግርማ ከተማን ንምውሓስ ዝሰላሰል መደባት ምዃኑ ዝጠቐሰ ኣቶ ታረቀ፣ ነቲ መደብ ንምዕዋት ምምሕዳር ዞባ ማእከል እኹል ናውቲ ቀሪቡ ከም ዘሎ ብምምልካት፣ ዛጊት ኣስታት 2000 ብድበት ዝመልአ ፋኛትራታት ክጽረግ እንከሎ፣ ልዕሊ 1100 ድማ መኽደኒኡ ከም ተጸገነ ገሊጹ። ኣካያዲት ስራሕ ምምሕዳር ንኡስ ዞባ ኣባሻውል ወይዘሮ ደሃብ ኣባይ ብወገና፣ ጽሬት ምሕላው ረብሓ መላእ ሕብረተሰብ ምዃኑ ጠቒሳ፣ ኣባላት ህዝባዊ ሰራዊት ብዘይካቲ ኣብ ምልማዕን ምግራብን ዘካይዶ ዘሎ ወፈራዊ ማእቶት፣ መልክዕን ጽባቐን ከተማ ንምሕላው ብወኒ ይሰርሕ ከም ዘሎ ኣብሪሃ። ኣባላት ህዝባዊ ሰራዊት ኣብ ዝሃብዎ ርእይቶ፣ ኣብ ግዜ ክረምቲ ኣብ ከባቢኦም ዘዕለቕልቕ ማይ ንምንቅስቓስ ተሽከርከርትን ነበርትን ከጸግም ከም ዝጸንሐ ብምምልካት፣ ተወጢኑ ዘሎ መደብ ንምዝዛም ብኣድማዕነት ክሰርሑ ምዃኖም ኣረጋጊጾም። ኣብ ሆስፒታል መወለዳን ኦሮታ፣ ካብ ጓል 10 ዓመት ቆልዓ 1 ኪሎ ዝኽብደቱ ጥረ ብ31 ጥቅምቲ ብመጥባሕቲ ከም እተኣለየ፣ ነቲ መጥባሕቲ ካብ ዘካየዳ ሰብ ሞያ ጥዕና ዶክተር ትብለጽ ተስፋሚካኤል ገሊጻ። ብሰንኪ እዚ ኣብ ማህደር እንቃቑሖ ክዓቢ ዝጸንሐን ኣብ ምንቅስቓስ ጸገም ዝፈጥረላ ዝነበረን ጥዕናዊ ጸገም፣ እታ ግዳይ ትሑት ምዕባለ ሰብነት ተርኢ ምንባራ ዝሓበረት ዶክተር ትብለጽ፣ ኣብ ቆልዑ ሳሕቲ ዘጋጥም ምዃኑ ኣብሪሃ። እታ ዓሻ እድሪስ ዝተባህለት ካብ ጎኘ ዞባ ጋሽ ባርካ ዝመጸት ቆልዓ፣ ድሕሪ እቲ ዝተኻየደላ ዕዉት መጥባሕቲ ኣብ ጽቡቕ ኩነታት ከም እትርከብ ዝረኸብናዮ ሓበሬታ የመልክት። እቲ ብዶክተር ትብለጽ ተስፋሚካኤልን ዶክተር ሓረጉ መሓርን ዝተኻየደ መጥባሕቲ ኣብ ውሽጢ 20 ደቓይቕ እዩ ተዛዚሙ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ፣ ደጊምና ንምክትታልኩም ንዕድም።